Share and invite በልዎ እቶም ሕጂ ትኣትዉ ዘለኹም። Share and invite. Okay. ሕራይ፣ ኩሉ ግዜ ኣሎ እንዲ ድሓን፣ ምናልባት ድሓን ጽቡቕ እዩ። ብዝኾነ እንታይ ክብለኩም ደለ፣ share and invite በልዎ ንድሕነትና ማለት እዩ። ሕጂ ኣብዚ ሶሻል ሚድያ ኣብቲ ናይ ማሕበር ለማኖ ትግራይ እየ ክብል ደልየ። ኩሉ ሶሻል ሚድያ ናይ ማሕበር ለማኖ ትግራይ እንተሪኢኹም ኣብ ነንሕድሕዲኦም እንታይ እዮም ተጋሩ ከምዚ ናትና ኣስማት ቀይሮም ንዓና ተመሲሎም ኣባና ንምዕናው ሓንቲ መዓልቲ ደቂሶም ኣይፈልጡን። ንሕና ኸ? ኣነስ ይከታተል እየ። በጀካ እቲ ሰነፍ ኣተሓሳስባ ወይ ኣንፈት ዘይብሉ ነንሕድሕድካ ምቁያቕ ጥራይ ኢኻ ትርኢ። ንሳቶም ንምንታይ እዮም እዚ ቢቢሲ ዝበሃል ናይ ትግራይ ተኸፊቱ? ሓይሊ ኣለዎ ሚድያ። ዘሎን ዘየለን ከዓ ሕጂ ኣብ ምግዋሕ ዓዲ ውዒሎም ኣይፈልጡን እዮም። ነቲ ናቶም ዝገበርዎ ከዓ እቶም ኤሪትራውያን እናትብሉ ከዓ ወይ ንብል ከዓ ሸር ክንገብሮ ንውዕል። ኣንፈት ኣተሓሳስባ ዘይብሉ መንእሰይ ከዓ እንታይ ይገብር? ዓሕ፣ እዛ ሃገር እዚኣ ክንደይ ጀጋኑ ተኸፊሎማ። ዓሕ፣ እዛ ሃገር እዚኣ ናበይ ገጽካ ኢኻ ትኸይድ ዘለኻ? እንታይ ትብል ከም ዘለኻስ ትዛረቦን ትኸዶን ዘይትፈልጥ መንእሰይ ማለት እዩ። ኣንፈትና ንፈልጥ ነርና እንተንኸውንሲ ናብቶም ሰለስተ ግዜ ኣርባዕተ ግዜ ኣጥዋት ኣዴታትና ዝቆረጹ ኢትዮጵያ እኳ ምስ ተሰደድና። ናበይ ንኸይድ ኣለና፣ እንታይ ክንገብር ኣንፈትና ንፈልጥ ነርና እንተትኸውን እኮ ኣይምኸድናን እኮ። ትማል ትማል ኣዴታትካን ኣጥዋትካን ዝቆረጹ ከም ምሳሕን ቁርስን ድራርን ዝገበሩ ናብኦም ገጹ ሰብ እንድሕር ዝኸይድ ሪኢኻ ኣንፈቱ ዝሰሓተ ሕብረተሰብ ኢኻ ትብሎ። ኣንፈትካ እንድሕር ስሒትካ ኸዓ እንታይነትካ እዩ ዝገልጽ። ሕጂ ኣበይ ከመይ ደረጃ ኣሎ? የለን። ትማል ሰላም ኮይኑስ ክንድዚ ኸይዶም፣ ክንድዚ ኸይዶም። ኣንፈት ኣካይድኡ ኣተሓሳስብኡ እንድሕር ዘይፈልጥ ሕብረተሰብ ኮይኑ ጥፋእ። ተመሃ ትገብሮ ዶ? ስለምንታይ እዩ ኸ ኸይዱ? ስለምንታይ ደኣ ንሕና መጺና? መጺና ኸ እንታይ ዝቐየርናዮ ኣሎ? ሕጂ ኣብ ገለ ገለ እቶም ሃገራውያን ዝብልዎ ኣይወለድናን ኣይዘመድናን ነዊሕና ክንዕርፍ መጺና ገለ ዝበሃል ኣዘራርባ ኣሎ። የዕሪፍካ ኣብኡስ ለይቲ እኳ ትድቅስ ነርካ ምስ ደኸምካ። ኣብዚ ግን ለይቲ ከማን ድቃስ የለን። ወሊድካ ዝወለደ ሰብ ከማን ኣይረኣናን ኣብዚ ዓዲ። ሓደ ክልተ ምናልባት። ተሓጒስካ ኸ ኣይተሓጎስካ። ሓደ ክልተ ዝተሓጎሰ ክህሉ ይኽእል እዩ። ወዲ ሰብ ግን ሰብ ከብሎ ዝኽእል እንታይነቱ ክገልጽ ዝኽእል ዕምቆት ኣተሓሳስቡ ዘይኮነ ኣንፈት ኣተሓሳስቡ እዩ እንታይነቱ ዝገልጽ። ምናልባት ግን ንሕና ኤሪትራውያን ተገዚእና፣ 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 ተገዚእና ንብል። እዚ ደኒንካ ምስ ቁርቋር ዝበሃል ዋጋ የብሉን፣ ፋይዳ ኸኣ የብሉን። ቆዚምካ ዝመጽእ ፍታሕ የለን። ተገዚእና፣ ተገዚእና ኢልካ ኣይኮንካን ከኣ ነዛ ዓለም ክትነብራ ትኽእል። እዚ መሪር መግዛእቲ ኣብ ልዕሌና ዝወረደ ግን እንታይ ምሂርና እዩ? ተማሂርናሉ ዶ? ዝተምሃረ ስጋዕ ሕጂ ዘሎ ይመስለኒ። ካብ መግዛእትን ቅትለትን ውርደትን ዝተምሃረ ሕብረተሰብ ሓያልን ፈቃርን እዩ ዝኸውን ነንሕድሕድ እዩ። ኣብ መንጎኡ ጸላኢ ከይኣቱ ኮፍ ኢሉ ዝሓድር እዩ። ኣንፈት ኣተሓሳስብኡ ኸኣ ሕድሕድ ምክብባርን ሕድሕድ ምትሕልላይን ነዛ ሃገር ደው ኢልካ ምክልኻልን እዩ። ሰላም ኣብ 3 ወርሒ ገና ወተሃደራት ደሞዝ ዘይተዋህቡ ኢሉ ዘንጸርጸር ኤርትራዊ ኢኻ ትርኢ። እቶም ሃገራውያን ከ እንታይ ለውጢ መጺኡ? ወተሃደራትና እንታይ ረኺብና? ናይ 3 ወርሒ ደሞዝ እንታይ እዩ ክመጾም ደልዩ ዘሎ? ናይ 3 ወርሒ ዝርርብ ናይ ሰላምስ እንታይ እዩ ደሞዝ ክቕይር ደልዩ ወይ እንታይ እዩ ወርቂ ክፍሓር ደልዩ ዘሎ ኣብቲ ሃገር? 30 ዓመት ተሰዲድካ ለውጢ ደምፃኻ ንሓንቲ ስድራ ቤት ሲ 3 ወርሒ ምፂኻ ኣብ ሃገር ለውጢ ክመፅእ ዝደሊ ህዝብስ መን እዩ? እንታይ እዩ ተተሓሳስባና? ኣናበይ ከገፅዎ ዶ ኣንፈትና? ኣንፈት ኣተሓሳስባናስ እንታይ እዩ ደሎ? ንጥፍኣት፣ ንልምዓት፣ ንዕንወት? እንታይ እዩ ደሎ ኣተሓሳስባና? ምናልባት ግን ኣነ እንታይ ኣብ ትዕዝብቲ ናተይ ብዙሕ ርኢ ስለ ዘለኹ እየ። ህዝቢ ክነብር ፈትዩ ከይፈተወ ሓድነቱ ከኽብር ኣለዎ። ህዝቢ ፈትዩ ከይፈተወ ኣንፈቱ ክፈልጥ ኣለዎ። ናበይ ገይፁ እዩ ዝኸይድ ዘሎ? እንታይ እዩ ኸ ዝገብር ዘሎ? ንሕና ከም ሃገር ክንህሉ መንግስቲ ጥራይ ኣይኮነን ደው ዘብላ ናይቲ ሃገር፣ ህዝቢ እዩ። ሃገር ከዓ ናይ መንግስቲ ኣይኮነትን፣ ናይ ህዝቢ እያ። ንመንግስቲ ጸዲቅካ ጸሎት ጌርካ ኣይኮንኳን ደው ተብሎ። ንመንግስቲ ኢድን ጓንትን ኢኻ ክትከውን ዘለካ። ምናልባት ንስኻ ዘይተበረሃካ ክኸውን ይኽእል እዩ ኣብቲ ኣተሓሳስባን ኣካይዳን። ፈቲኻ ይፈቲኻ ግን ሃገራዊ ክትከውን እንድሕር ኮንካ፣ ዘሎ መንግስቲ ዕኒኻ፣ ዘሎ መንግስቲ ጸሪፍካ፣ ዘሎ መንግስቲ ኣካሻምሽካ ኣይኮንካ ንሃገር ትቕይር። ነቲ ዘሎ መንግስቲ ዓቕሚ እንተለካ ብሓሳብ ሓግዝ፣ ባጀት እንተለካ ዓቕሚ ሓግዝ፣ እንተዘይተኻእለኻ ኣንፈትካ ኣጽንዕ። ኣንፈትካ ኩሉ ናበይ? ናብቲ ገዛኢኻ ኣጥዋት ኣዴታትካን ኣቦታትካን ዝሰቐለ ከም ማርያም ግቢ። ዓሻ ሽሙ ትናፍቕ ይብሉ ኣቦታትና። 100 ዓመት ዝተገዝአ ህዝቢ ኣንፈቱ ናብ ቀታሊኡን ሓራዲኡን ክጓዓዝ እንድሕር ትርእን ትሰምዕን ኮንካ፣ ህዝቢ ዲና ከም ህዝቢ ኸ? እስኪ ንሕሰብ ንመራመር። ምናልባት ዝደለናዮ ዘመን እዞም ንሪኦም ዘለና ጸዓዱ ንጠፈር ይጎዩ ኣለዉ። ምክንያቱ ክመራመሩ። ኣብ ምድሪ ኸ ንሕና እስኪ እንታይ ንገብር ኣለና? ናበይ ገጹ እዩ ዘሎ ኣካይዳ? ኣብ ዓለም እቲ ዝሞተ ሰብ፣ እቲ ዝሞተ ሰብ ማለት ብህይወቱ ከሎ ኣንፈቱ ዘይፈልጥ ሕብረተሰብ። መግዛእቲ ወሪድና ኢልና ምብካይ ግን ኣይኮነን። ድሕሪ መግዛእቲ ግን እንታይ ክንገብረላ ኣለና ነዛ ሃገር? ህላዊኦም ንኸረጋግጹ እስራኤላውያን እንታይ ገይሮም? ሕድሕድ ይካበሩን ሕድሕድ ይፋቐሩን። እስራኤላዊ ምስጢር ሃገሩ ኣሕሊፉ ኣይህብን እዩ። እስራኤላዊ ኣብ ዓመት ተሰዲዱ ሓንቲ ወርሒ ኣብ ዓመት ከይዱ የገልግል፣ ወይ ብኣካል ወይ ብገንዘቡ። ናይ ዓመት፣ ናይ 12 ወርሒ። እታ ሓንቲ፣ እተን 11 ወርሒ ጥራይ። እታ ሓንቲ ወርሒ ኣይናቱን እያ ንእስራኤላዊ። ምኽንያቱ ኣብ ልዕሊኡ ዝወረደ ማህሰይቲ ብባዕዲ ሎሚ ጎይታ ናይ ሃገሩ ክኸውን ግድን ስለ ዝኾነ እዩ። ንሕና ኸ ካብኦም ዝኸፍእ መግዛእቲ ወሪድና? እስራኤላውያን ተጎንቢሖም ግን ኣይበኸዩን። ንጸላእቶም ክስዕሩ ግን ሓቢሮም እዮም ዝሰርሑ። ሓቢሮም እዮም ሃገሮም ዝሃንጹ። ሓቢሮም እዮም መንግስቶም ዘፍቅሩ። ሓቢሮም እዮም መንግስቶም ዘለዎ ኸ ኢህን ምሂን ዝበሃሉ። እዚ ብሶሻል ሜድያ ዝነጥፍ ህዝብና ኣይ ሸቃጣይ፣ ኣይ ፖለቲከኛ፣ ኣይ ሓረስታይ እዩ። ስለምንታይ ኢና ግን ብዛዕባ ሃገር ሓፍ ዘይብል ከቢድ ረዚን ዋጋ ዝተኸፍላ ሃገር፣ ብዛዕባ ሃገርና ካብ ባሕሪ ጭልፋ ዘይንፈልጥ? ንሕና መን ኢና ዘይንፈልጥ? ናበይ ገጽና ከም ንኸይድ ዘይንፈልጥ? ብህይወት ከሎ ናብ ማሕበር ለማኖ ትግራይ ዝኸይድ ሰብ እንተሎ እዚ ህዝቢ እዚ ኣብዚ ሕጂ እንታይ እዩ ክገብር ከኸይዱ? ሰማይ ጠቀስ ፖላሶ ናይ ክልተ ሰለስተ ሓለፍቲ ርኢኻ። ህዝቢ ትግራይ ኣብ መግዛእቲ ደሎ ስጋብ ሕጂ ጽሩይ ማይ ዘይሰቲ ህዝቢ እዩ። ተደሪሩ ዘይምሳሕ ህዝቢ እዩ። እቶም ሓደ ክልተ ናቶም ቁሩብ ፈላጣት ኢና ዝብሉ ግን ነዚ ኩሉ ክፉኦም ሸፊኖም ካልእ ከመዓራርዩ ለይትን ቀትርን ይጎዩ። ንሕና ኸ ነቲ ዘሎ ጽቡቕ ሕማቕ ኣምሲልና ኸኣ ክነቕርብ ለይትን ቀትርን ንጽሕፍን ንዛረብን። ስለዚ ካብ ሕሉፍ ተመክሮ ተማሂርና ኣይተማሃርናን። ገና ንመግዛእቲ ዝልምን ዘሎ ሕብረተሰብ እየ ዝርኢ ዘለኹ ኣነ። ገና ንመግዛእቲ ዝጸሊ ዘሎ ሕብረተሰብ እየ ዝሰምዕ ዘለኹ ብሶሻል ሚድያ ኣነ። ዋ። ዓሻ እንድሕር ንምውት ድናፍቕ ተኾይኑ ሲ ንመግዛእቲ ድናፍቕ ሕብረተሰብ ከ እንታይ ኢኻ ትብሎ? ንመግዛእቲ እንድሕር ንናፍቕ ኣለና ገና ኣይተምሃርናን ካብ ሕሉፍ ናትና። ቁርሲ፣ ምሳሕ፣ ድራር ኮይ መግዛእቲ ኣብ ልዕሌና ወሪዱ ብኢትዮጵያ። ሃይለ ስላሴ ቆሪስና ኸይዱ፣ መንግስቱ ሃይለ ማርያም ተመሲሕና ኸይዱ፣ ወያነ ኸዓ ተደሪራትና። እዚኦም እንታይ እዮም? ብመቕተልቲ፣ ብማሕነቕቲ፣ ብኹሉ ዘሎ ህይወት ኣብ ዓለም ዝኸፍእ ደስካሕክሕ፣ ብሰማይ ብምድሪ ብባሕሪ። እዚ ኣብ ልዕሊኡ ዝወረደ ሕብረተሰብ ሃገሩን ህዝቡን እንድሕር ዘየፍቅር ኮይኑ ገና ነቲ መግዛእቲ ዝናፍቕ ዘሎ ሕብረተሰብ ኢኻ ትርኢ። ኩሉ ኣብዚ ሶሻል ሜድያ ዝዝረብ ዝፀሓፍ ኩሉ ኤሪትራዊ መስሎ ኸውን። ኩሉ ብዛዕባ ኤሪትራ ሓልዩ ዝመስል ዝዛረብ መስል ኸውን። ግን ንሕና ኣበይናይ ደረጃ ኢና ዘለና እቶም ህዝቢ? ናበይ ገፅና ይኽድ ኣሎ ኣንፈትና? ንሕና መን ምዃንና ሲ ኣንፈት ኣተሓሳስባና እንታይነትና ከም ንገልፅ ክንፈልጥ ኣለና። ኣተሓሳስባ ጥራይ ኣይኮነን። ሃገር ተወሪራ፣ ወያነ ኣትይዋ፣ ተጋሩ ኣትዮማ፣ ሸቂጦምላ፣ ከምዚ ኮይኖምላ፣ ከምዚ ኮይኖምላ ኢልካ ኣይኮንካን ብሓሳብካ ጥራይ ትልፍልፍ። ኣብቲ ሃገር ዘሎ ሽግር ኣፈታትሑ እንታይ ይመስል ኢኻ ክትፈልጥ ዘለካ ቅድም። ብዓለም ሙሉእ ኣብ ልዕሊ እገዳ ዝወረደ ሃገር ኣላ። ኩናት ተኣዊጁ፣ መስዋእቲ ተኸፊሉሉ፣ ስንክልና ተኸፊሉሉ፣ ብህይወቶም ከለዉ መስዋእቲ ዝኸፍልሉ መራሕቲ ከ ኣለዉ። ኣነ ከም ዝደለኽዎ ኣይኮነትን ኤርትራ ትኸውን። ሎሚ ዓንቲ ዶብ ክሕንፀፅ እደሊ ኣነ። ኣብቲ ባይታ ግን ክህሉ ኣለኒ። ሎሚ ዓንቲ ኩሉ ወተሃደር ደሞዝ 10,000 ንወርሒ ክግበረሉ ደሊ። ኣብቲ ፋይናንስ ግን ኣነ ክህሉ ኣለኒ። ሎሚ ዓንቲ ኩሉ እቲ ዶባት ኬላታት መገዲ ባቡር ክኽፈቶ ደሊ። ኣብቲ ባይታ ግን ክህሉ ኣለና ኣነ። ብኣፍካ ጣቋ ቅጫ መጠቃ ብላ ኣዴታትና እንተረኸባ። ብኣፍና ግን ጣቋ ጥራይ ኮይኑ። ገና ግን ንመግዛእቲ ኸማን ንልምን ኣለና። መግዛእቲ ኣብ ልዕሊኡ ዝወረዶ ሕብረተሰብ በሊሕ ኢኻ ክኸውን ትደልዮ። ሕድሕድ ምክብባር ክህልዎ ኢኻ ትደሊ ትምነ፣ ወይ እውን ከምኡ ኢኻ ትሓስብ። ኩሉ ግዜ ግን ንሕና ካብ መግዛእቲ ዝተምሃርና ኣይመስለንን። 10,000 መንእሰያት ከይዶም፣ 30,000 ኣዴታት ከይደን። ገዛ ተዓጽዩ፣ ገዛ ተፈንቂሉ። ካብ መግዛእቲ ዘይተማሃረ ሕብረተሰብ ግድን እዩ ክጋገ። ባህሪ ኸይዚ ኣንፈቱ ይፈልጥን እዩ ዘሎ። ሎሚ ሰላም ተኣውጁ፣ ሰላም በል ስድራ ቤት ተፈላለየ እንተኢሉስ፣ እነ ሎሚ ዓንቲ ተረኺቡ ሰላም እሞ እንታይ ለውጢ ርኤ? ዋ፣ ሎሚ ዓንቲ እኮ ኢኻ ሰላም ተባሃል ተባሂልካ። ሎሚ ዓንቲ እኮ እቲ ኬላ ተኸፊትልካ ዘሎ። እንታይ ኢኻ ደሊኻ ደኣ? ኣበይ ኢኻ ገጽካ ደኣ ዘለኻ? ምንታይ ኢኻ ከ ኣብ ልዕሌኻ ዝወረደ መግዛእቲ ትፈልጥ? ቁሩብ ከ ናበይና ገጽና ንኸይድ ዘለና ንፈልጥ ዶ? ምናልባት ኣብቲ ዓዲ ዘሎ ሕብረተሰብና ዘጸልልዎም ሰባት ከ ኣብ ዲያስፖራ ዘለዉ ኣለዉ። ውጻእ፣ ንደቅኻ ውጻእ፣ ንሰበይትኻ ውጻእ፣ ነዲኻ ውጻእ፣ ነቦኻ ውጻእ። ኣብዚ ህይወታ ዘይትመርሕ ሕብረተሰብ እያ ዘላ ኣብዚ። ንመን ኢኻ ብፁእ ትኾነሉ? ነዴኻን ነቦኻን ክተውፅእ ስትረፍ፣ ንህይወትካ ከማን ከም ትዕግብ ስራሕ ዘይረኸብካ መንእሰይ፣ ንህይወትካ ከማን ከም ትድለ ትምህርቲ ዘይረኸብካ መንእሰይ፣ ስደት ቀስ ኣቢሉ ዝቐትል መድሃኒት ዝብላዕ ስለ ዝረኸብካ፣ መዓዝ ከም ትመውት ዘይፈለጥካ፣ ኣብ ሞት ኣብ ሆስፒታል ሕክምና እኮ ኢኻ ኣቲኻ ዘለኻ ኣብ ዲያስፖራ። ብፍላይ ኣብ ኣውሮጳ ዘለኻ መንእሰይ፣ ብፍላይ ኣብ ኣውሮጳ ዘለኹም ስድራ ቤታት፣ ኣብ ሕክምና ዘሎ ሰብ መዓዝ ከም ዝመውት ኣይፈልጥን እዩ። ይሓዊ ዶ ኾን እዩ ድብል፣ እመውት ዶ ኾን እዩ ድብል። ኣብ ስደት ዘለና ሰብ ከዓ ቀስ ኣቢሉ ዝቐትል መድሃኒት እዩ ተገይርልና ዘሎ። ነቲ ኣብ ዓዲ ዘሎ ግን ሞራላዊ ደገፍን ገንዘባዊ ሓገዝን ኣክንዲ ምግባር ኣብ ሶሻል ሜድያ ኸይድካ ደሎን ዘየለን ምዝራብ ከ ኣሎ። ቴሌፎን ደዊልካ፣ ብኢንተርነት ማስ ሜድያ ተረኺብለይ ኢልካ ደሎን ዘየለን ስእሊ ተሳኣል፣ ጽቡቕ ስእሊ ትህሉ ትኸውን። ኣብ ውሽጥኻ ዘሎ ግን ኣብታ ሃገር ዘሎ እንታይ እዩ፣ ንስኻ እንታይ ኢኻ ግን ኣይትፈልጥን ኢኻ። ናበይ ገጽካ ትኸይድ ኣለኻ ኣንፈት? ሃገር ዘይብሉ ሕብረተሰብ ዋላ ሓንቲ የብሉን ክብሪ። ዚንጋሪ ትሪእዎም ኣለኹም፣ እዞም ዝልምኑ ሓፀርቲ ዓዲ ዓዲ ከይዶም ዓዲ ነይርዎም እኳ እዩ። ዓዶም ግን ንዋያ ኣውሪሮማስ እንዳለመኑ ይነብሩ ኣለዉ። ኣነ ክጸድቕ ኢለ ብዛዕባ ሃገረይን ህዝበይን ተዛሪበ ኣይፈልጥን እየ። ብሕልናይ ንህዝበይ ዘይኮንኩ፣ ብሕልናይ ግን እዛ ሃገር እዚኣ ክትህሉ እንተኽኢለ ኣነ ክህሉ ዝኽእል። እዛ ሃገር እዚኣ እንተኸቢረ እያ ግን ኣነ ክኸብር ዝኽእል። በታ ዘላትኒ ንእሽተይ ዓቕሚ እጃመይ ከበርክት ኣለኒ ነዛ ሃገር እዚ ኣነ። ብምንታይ እየ ግን ከበርክት? ኣንፈት ኣተሓሳስባይ ክፈልጥ ኣለኒ። ኣብ መስርሕ ጉዕዞ ምዕንቃፍ ኣሎ። ተዓንቂፍካ ክትወድቕ ትኽእል ኢኻ። ተሲኻ ግን ዳግማይ ታሪኽ ክሰርሕ ኣለካ። ኣነ ኸ ተዓንቂፈ እንድሕር ወዲቐ ዳግማይ ግን ንእሽተይ ኣበርክቶ ክገብር ኣለኒ ንህዝበይ። ምስ መን ኮይነ? ምስ እዚ ቅድሚ ዘሎ ሓያል ህዝቢ። ኣነ በይነይ ዋጋ ኣለኒ? እዛ ሓንቲ ኢድ ዋጋ ኣለዋ ድዩ በይና? እዚኣ ኸ ዋጋ ኣለዋ ድዩ በይና? እዚኦም ክልቲኦም እዮም ድምፂ ዝፈጥሩ። ኣነ ንህዝበይን ኢና ገለ ነገር ክነበርክት ዘለና። ወዲቕና ግን ክንትስእ ኣለና። ኣንፈትና ክንፈልጥ ኣለና። ንዛረቦ ክንፈልጥ ኣለና። ንፅሕፎ ክንፈልጥ ኣለና። ንገብሮ ክንፈልጥ ኣለና። መመሊስና መጋበርያ ናይዞም ማሕበር ለማኖ ትግራይ ንኸውን ኣለና። መርገፂየይ ሓንቲ እያ ስጋብ ብህይወት ዘለኹ። ኣብ ዓለም ዘርኢ ምድሪ ናቱ ክጠፍእ ካብዚ ምድሪ ድደሊ ፅድቂ ዋላ ሓጢኣት እንተኾነ ቅድም ትግራዋይ ከፅንት ኣነ ዕድል እንተትወሃበኒ ድሕር ደይበልኩ ወስ ምበልኩ ኣነ። ንምንታይ እየ ግን ኣነ ከምኡ ክገብር ዘሎ? ኣብ ግዜ ሰላም ሰላም ዘይእውጅ ሕብረተሰብ ኣሎ። እዚ ሕጂ ዝፍጠር ዘሎ ማስ ሜድያ ናይ መን እዩ? እዘን ሕጂ ኣንጻር ዝኸዳ ዘላ ናይ መን እየን? ኩለን ናይ ማሕበር ለማኖ ትግራይ ዝምወላ እየን። ኣብ ግዜ ሰላም ውሕ ድብል እንተሎ ሕማቅ ከልቢ ኣብ ግዜ ወጋሕታይ ውሕ ድብል ፀሓይ ምስ በረቐ እቲ ዝብኢ ጤል ምስ ወሰደ በጊዕ ምስ ወሰደ ላም ምስ በልዐ ውሕ ውሕ ብል ኣበይ ዳ ሓዲሩ ኣብ እቶን ተሓቢኡ ሰላም ኮይኑ ኣብ ግዜ ሰላም ዝፅሕፍን ውሕ ውሕ ድብል እንከ ኩሉ ግዜ ድመሽመሸ ሓንጎል ዘለዎ ብገንዘብ ተዓሲቡ ዝዛረብ እዩ። ሰላም ብሓንቲ መዓልቲ ሰላም ኢልካያ ትመፅእ የለን። ሓዳር ኢልካያ ብሓንቲ መዓልቲ ሓዳር ዝኸውን እውን የለን። እንኳን እታ ድነኣሰ መንከሽከሽ ክትገዝእ ኣለካ፣ ፈርኔሎ ክትገዝእ ኣለካ። ብድሕሪኡ ማንካ ወዲ ማንካ ገዚእኻ ኻ ሓዳር ትመርሕ። ሃገር ብሓፈሻ ክንብል ከለና ኸዓ ክንደይ ኣብ ውሽጢ ኣሎ፣ ጸሊም ኣሎ፣ ጻዕዳ ሽግር ኣሎ፣ ራህዋ ንኹሉ ሰጊርካ ግን ኣብቲ ዝተረረ እምባ ክትድይብ ኣለካ። ከምዞም ኤውሮጳውያን ንብሎም ዘለና ኣብቲ ዝተረረ እምባ እንድሕር ኮንካ ንኹሉ ትቋጻጸሮ ኢኻ። ዓለም ብ10 ሰባት እያ ትመሓደር። ንሶም ከዓ ሃብታማት ሰብ ራእሲ ማል እዮም። ህዝቢ ዓለም ኣብ ፖለቲካ የለን። ህዝቢ ዓለም ከመይ ገይሩ ከም ዝነብር ገይሮሞ ካብ ንግሆ ናብ ምሸት ብዛዕባ ከብዱ ከም ዝሓስብ እዮም ገይሮሞ። ኣብዚ ዘለናዮ እንኳን ምዕቡል ዘመን ከማን ሰሪሑ ንግሆን ምሸትን በጀካ ሃምበርገር ካልእ ድምስሓን ድድረራን ከም ዘይሓስብ ገይሮሞ። ኣየኖት እዮም እቶም 10 ሰብ ምሁራትን ሃብታማትን ዝበሃሉ ናይ ዓለም? ኮፍ ኢሎም ኣብ ገዝኦም ብፖስጣ ኣታዊኦም የእትዉ። ፖለቲካ ኣሎ ድዩ ኣብዚ ኤውሮጳ ንሪኦ ዘለና? ፖለቲካ የለን። ህዝቢ ኣብ ምብላዕን ምስታይን ሃምበርገር ጎይ፣ ምክንያቱ ተታሒዙ እዩ። ከም ኣንተ ዘይገይሩ ኣይነብርን እዩ። ስለዚ ኩሉ ኣታዊ ናይ ዓለም ኣብ 10 ሰብ ኣሎ። ገበርትን ሓደግትን 10 ሰብ እዮም። እዚኣቶም ግን ደቂ ሰባት እዮም። ተቋጻጺሮማ ንዓለም ኣብቲ ዝበረኸ እምባ ደይቦም ንህዝቢ ዓለም ከም ድልየት እዮም የሽከርክርዎ። ተደልዮም ንጸጋም፣ ተደልዮም ንብርሃን። ንሕና ኸበይ ኣለና? ካብ ህዝቢ ዓለም ዝኸፍአ ምረት ቅንጅሕቲ ድሕለፈ ህዝቢ ኣለና። ካብ ህዝቢ ዓለም ዝተዋረደ መንግስቲ እንተሎ መንግስቲ ኤርትራ ኣለና። ካብ ዓለም ተነጺሉ ንስለ ህዝብን ሃገርን ኤርትራ እዩ ተነጺሉ። መራሕቲ ኢትዮጵያ ምስ ተነጸሉ፣ መራሕቲ ኢትዮጵያ ኣብ ዓለም መጽሓፍቲ ኣብ ዓመት ሰለስተ ግዜ ተጻሒፍሎም እዩ። ብዲሞክራሲ ዝመሓደር ሃገር፣ ብዲሞክራሲ ዝመሓደር ሃገር ከምኡ እንዳበለ እዩ ተጻሒፍሎም። ንማንዴላ ዘድንቕዎ ብዙሓት ሰባት ኣለዉ። ሓንቲ መዓልቲ እንኳን ሓንቲ ደቂቓ ኣነ ኣመስጊነዮ ኣይፈልጥን ማንዴላ። ማንዴላ ጉዙእ ናይ ጸዓዱ ደኣ እምበር ምዕባለን ስልጣነን ንደቡብ ኣፍሪቃ ሓንቲ እኳ እንትኹን ሓደ ተምሃራይ ምሂሩ ኣይከደን ደቡብ ኣፍሪቃ። እሱ ኣብ 21 ክፍለ ዘመን ንሰብ ሓሪዶም ዝበልዑ ኣለዉ ኣብ ደቡብ ኣፍሪቃ። ሰብ ስጋ ዘለዎ መራሒ ሃገር ምዕባለ ኣለዎ ኣብ ዓመት 30 ግዜ መጽሓፍ ዝጸሓፈሉ መጋበርያ ናቶም እዩ። መጋበርያ ናቶም እንድሕር ኮንካ ጅግና ኢኻ ኣብዛ ዓለም። ኣንጻር ናቶም እንተኾንካ ግን ኩሉ ግዜ ኣብዛ ዓለም ፍንፉን ጽሉእ ኢኻ። ኩሎም መራሕቲ ኤርትራ ኻ ፍንፉናት እዮም ኣብ ዓለም። ንምንታይ? ንህዝብን ሃገርን ክብሉ፣ ሕድሪ ሰማእታት ከይጠልሙ፣ ሕድሪ ስንኩላን ከይጠልሙ፣ ኣብ ዓለም ህዝቢ ኤርትራ ክህሉ ኣለዎ ስለ ዝብሉ ስጋብ ዘለዉ እቶም ዝሓለፉ ሓልፉ ኣለዉ። ትማል ትማል ኮይና ጀጋኑ ቀቢርና መስለኒ ሰማእታትና። ይሓልፉ እኮ እዮም ዘለዉ፣ ዕሪፎም ኣይዕረፉን። ገና ካብ ሰሃራ ተጸይሩ መቃብሮም ኣብ መቃብር ሓርበኛታት ድመጽእ ደሎ። ኣቦታትና ኣብ ግንባር እዮም ዘለዉ። ብህይወት ከለዉ መስዋእቲ ድኸፍል እንተሎ መሪሕነት ህዝባዊ ግንባር እዩ። ሰብ ይእመኖ ኣይእመኖ ክቑሕሞ ጥራይ እዩ ዘለዎ። ምኽንያቱ ኣብቲ ባይታ ናቶም እንተለኻ ጽቡቕ፣ በተሓሳስባኻ ግን ኣንፈትካ ናብኦም ገጽካ ኣንብብ። ንስኻ መን ኢኻ ክትፈልጥ ኢኻ፣ እንታይ ይገብሩ ከም ዘለዉ ምስ ፈለጥካ፣ እንታይ ይሰርሑ ከም ዘለዉ ምስ ፈለጥካ። ኣብ እገዳ ጽርግያ ትሰርሕ ሃገር የለን። ኣብ እገዳ ዲጋ ትሰርሕ ሃገር የለን። ኣብ እገዳ ህላዊያ ተረጋግጽ ብመግቢ ሃገር የለን። ዓለም ብኢድናን ብእግርናን ሒዛትና። ብኢድናን ብእግርናን ተታሒዛ ኢልና ተቆርሚ ግን ጠጠው ዝበለ መንግስቲ የብልና። እተን ድኹማት ዓለማት ተኣጊድና ኢለን እየን ዕንጨተ እምኒ ክሕልዋ ሰራዊተን ጠጠው ዘብላ ኣብ ግንባር። ከምኡ ግን ኣይገበረን ህዝባዊ ግንባር። ባዴላን ኣፍራዛን ካላሽንን ሒዙ እዩ ህዝቢ ኤርትራ ሃገር ዝሃንጽ ዘሎ። እዚ መንግስቲ እዚ ንሰላም ኣመጻጽኣ ከመይ ገይሩ ጠፊእዎስ ባዕልና ኣብዚ ኣቲና ገሌና ፕሬዚደንት ገሌና ኣመሓደርቲ ክንከውን? መን ኢና ንሕና ቅድም? ዕምቆት ኣተሓሳስባና ዘይኮነ ግን ኣንፈት ኣተሓሳስባና እዩ እንታይነትና ዝገልጽ። ኣንፈትና ግን ናበይ ገጹ እዩ ዘሎ? ንሃገረ ኤርትራ ሓያል ጌርካ ምንባር ድዩ? ሓቢርካ ምንባር ድዩ? ብሰላምን ፍቕርን ሃገር ምህናጽ ድዩ? ምሁር እጃሙ ከበርክት፣ ዘይተማህረ እጃሙ ከበርክት ኣብታ ሃገር ፈትዩ ዘይኮነ ንህላው እዩ ክነብር ኣብዛ ሃገር ንመንነት ኢሉ ክጎስሞ ጥራይ እዩ ዘለዎ። እዚ ኩሉ ግዜ ግን ንሕና ኣብዚ ሶሻል ሜድያ ብፍላይ ዘለና ሓደ እንተኽኢልና ኣፍና ሻርኔላ ንግበረሉ፣ እንተኽኢልና ኣእዳውና መፍትሕ ንግበረሉ። እንተዘይክኢልናሲ ነቲ ዝሰርሕ ዘሎ መንግስቲ ክትጸርፍ ትውዕል፣ ነቲ ዝሰርሕ ዘሎ ህዝቢ ክተቋሽሽ ትውዕል፣ ጥሙይን ዕሩቕን ኢልካ። ንስኻ ኸ እንታይ ጌርካ ኢኻ? ናይ 3000 ማኪና ሒዝካ ከይድካ? 10 ዓመት ተሰዲድካ ክዳን ዘይቀየርካ? ክዳን ቀይርካ ትኸውን፣ ሓንጎል ግን ኣይቀየርካን። ሓንጎል ዝቐየረ ሕብረተሰብ ሃገር እንታይ ምዃና ፈልጥ፣ ህዝቢ እንታይ ምዃኑ ፈልጥ፣ ክብሪ መንነት ፈልጥ። ክሳብ ሕጂ ግን ጸላእትና ምሳና ከድሎ መጋበርያ ናቶም ከዓ ንኸውን ኣለና። ራብዓይ ድራር ቁርሲ ምሳሕ ድራር ነይሩሲ ራብዓይ ከዓ ሕጂ ንጽበ ኣለና። እንታይ ኢና ንጽበ ዘለና ሕጂ? ኣብ ሶሻል ሚድያ መጥቃዕቲ ኣሎ ኩሉ ናይ ኢትዮጵያ። መን ኣውፂኡኒ ጸኒሑ ሕጂ? ንስኹም ኣውፂኹምኒ? መን ኣጥፊኡኒ ጸኒሑ እስኪ? ንዓይ ኢለ ጥራሕ ዘይኮንኩን ንድሕነት ናትኩም እያ ኣነ ዝወፅእ። ምልክት ስለ ዝገብረለይ ንድሕነትኩም። እቲ እሶም ዝሰድዎ ኣንጻር ሃገራዊ ንቕሓት ንሕና ከይንጎይ፣ ከይንነቅሕ። መን እዮም ግን እዚኦም? እቶም ሓያላት ዝበሃሉ ንህላዌና ለይትን ቀትርን ከይደቀሱ ዝሓድሩ ማሕበር ለማኖ ትግራይን ግዙኣት ናቶምን እዮም። እሞ ኸዓ ኤሪትራውያን። እንታይ እዮም እዚኦም ኤሪትራውያን? ኤርትራዊ ንኤርትራዊ ንምንታይ ይቃወሞ? እንታይ ኣበሳ ኣለዎ ኤርትራዊ ንኤርትራዊ? እጃሙ ከበርክትዎ ክቃወም 24 ሰዓት እግሩ ስጋዕ ድሓቀ ክቃወም መሰል ኣለዎ። ዓቕሚ ኣለዎ። ምቅዋም እንታይ ምዃኑ ፈሊጡ፣ ኣንፈቱ ናበይ ምዃኑ ፈሊጡ የለን። ግን መጋበርያ ናይ ወያነ እንተዘይኮይኑ ንሃገርን ህዝብን ዝጠቅም ተቃዋማይ ኤርትራ የብላ። ተትህልዋ ምሓሸና። ኤርትራዊ ንኤርትራዊ ኣብዚ ሶሻል ሚድያ ለይትን ቀትርን ኩናት ንገብር። ንዓኹም ከም ዘይትርእዩ ገብርኩም። ንምንታይ ከምኡ ገብርኩም? ኣብቲ ካልእ ደኣ ከምኡ ዘይገብሩ። ናቶም መሳርሒ ሪኢኹም ትፈልጡ ዲኹም? ኣብ ካልእ ሶሻል ሚድያ መሳርሒ ናቶም እዩ። ኩሉ ግን ንሕና ኣንፈት ኣተሓሳስባና ቅድም ንፍለጥ ከም ሰብ። ኣንፈት ኣተሓሳስባና ከም ሃገር ክንህሉ ፈቲና ከይፈተና ንሕና ሓድነትና ክነትርር ኣለና። ሕማቕ ሓውናን ሓብትናን ንሓንግሮ። ሓሳዊ እንተኾይኑ ኸዓ ዓይኑን ኣፉን ነንቁሮ። ሓሳዊ ሓሳዊ እዩ። ሰራቂ ኸዓ ሰራቂ እዩ። ንሓሳዊ ኣነ ተጋጊኻ ይብሎኒ፣ ሓሳዊ ኢኻ ይብሎ። ከይፈለጠ ዝዛረብ ኢኻ ተጋጊኻ ትብሎ እምበር፣ እናፈለጠ ዝሕሱ ዘሎ ሓሳዊ ኢኻ ትብሎ። ከይፈለጠ ዘልዕል ኣይትስረቕ ትብሎ፣ ሰራቂ ትኾንካ ግን ሰራቂ ኢኻ ትብሎ፣ እናፈለጠ ስለ ዝገብሮ ዘሎ። ኣብዚ ንዓና ዘየገልግል ሜድያታት ከዓ ንህዝቢ ሓደ ግዜ ትነግሮ፣ ክልተ ግዜ ትነግሮ፣ ድሕሪ ዕድሜኻ ሙሉእ እንዳነገርካ ኣይትኸይድን ኢኻ። እዝን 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 ንዓና የገልግልኒ፣ እዝን እዝን ከዓ ከምዚ ይገብር ኣሎ እንድሕር ኢልካ እቲ ህዝቢ ንምንታይ ኢኻ ኣብዚ ደረጃ እዚ ትወርድ? ኣነ ኣፈይን እግረይን ሒዘ እኮ ንዓይ ምኸበርኩ። ክኸብር ኢለ ግን ነቲ ሓቅታት ገዲፈ ክኸይድ ኣይደልን። ብውልቂ ናተይ እየ ድብለኩም፣ ሓደ ኣብነት። ኣብቲ ታሕቲ ደረጃ ክወርድ ኣሎ። ንምንታይ? ኣነ ኣብ ላዕሊ እምባገነን ሓይሊ የብል፣ ሓያል ኢለ ኣይነብርን እየ። ወይ ኣነ እንታይ ገዲስኒ ኢኸ ትገብሮ ጥራሕ ኣመሓላሊፈ ድቅስ፣ ከምኡ ዝበሃል ነገር የለን። ኣብቲ ታሕቲ እውን ረኣዮ። ምኽንያቱ ኳሓልቲ መሲለን መንቆርቲ ኣሎ ኣብቲ ታሕቲ ኸ። ሓንቲ ኮሚደረ ኣብ 1000 ኩንታል እንተ ዲኻያ እታ ዝመሽመሸት ኮሚደረ ተመሽምሸን። ንሓደ ህዝቢ ከመሽምሽ ሓንቲ ኮሚደረ እንድሕር ተባላሽያ ዲኻ ክትጉሕፋ ኣለካ። ብኸመይ? እዝን እዝን ኣበር ኣለዋ ኢልካ ትጉሕፋ፣ ነቲ ህዝቢ ትነግሮ። እቲ ህዝቢ ካብ ዓለም መሃረና። ኩላኹም ኣብዚ ዘለኹም ንዓይ ብሌን ዓይኒ ኢኹም፣ መንነት ኤርትራዊ ዘለኩም። ዕምቆት ኣተሓሳስባኹም ዘይገድስ፣ ኣንፈትኩም ግን ንኤርትራ ክኸውን ኣሎ። ምኽንያቱ እንታይነትና ክገልጽ ዝኽእል እሱ እዩ። ኣብ ኤርትራ ዘሎ ሰላም፣ መንግስቲ ኤርትራ እዩ ሰላም ኣዊጁ። መንግስቲ ኢትዮጵያ ሰላም ኣይኣወጀን። መንግስቲ ትግራይ እዚ ንሪኦ ዘለና ትግራይ፣ እዚ ተመን ናይ ሳህራ ማለት እዩ። ተመን ካብ ክሳዱ ከይቆረፅካን ትግራዋይ ካብ ስሩ ከይሓኸካን ኣብ ዓለም ቀርኒ ኣፍሪቃ ቅሳነት የለን። ናተይ መርገፂ እዩ። ዝኾነ በሎ፣ መንግስቲ በሎ፣ ሸኽ በሎ፣ ቀሺ በሎ፣ ናተይ እዩ። ተመን ካብ ርእሱ ከይቆረፅካ ምንካስ ኣይገድፍን እዩ። ትግራዋይ ከዓ ስሩ ምሒኻ ከይጓሓፍካዮ ሕማቕ ነገር ምስራሕ ኣይገድፍን እዩ። ጓል ትኹን ወዲ እዚ ስራሕ ናቶም እዩ። ገና ናቶም ልኡኻት ኣለዉ ኤርትራውያን፣ ሓንጎሎም ድመሽመሹ ኣብቲ ሃገር ክኣትዉ ዘይክእሉ፣ ሬስኦም እውን ክኣቱ ዘይክእል ኣሎ። ተጋዳላይ ዝነበረ ክኸውን ይኽእል፣ ተራ ዝነበረ ሰብ ክኸውን ይኽእል፣ ቀሺ ዝነበረ ሰብ ክኸውን ይኽእል። ግን ናብቲ ሃገር ኩሉ ግዜ እንታይ ኢደ በዛ ናይ ጸላኢ፣ ከምዚ ናይ በዓል በረኸት፣ ዶክተር በረኸት ትብሎ፣ ዶክተር በረኸት ኢደ በዛ ንኤርትራ ይፈልጣን እዩ። ተወሊድላ መንነት ኣለዎ እምበር ወላ ሓንቲ ይፈልጣን እዩ። ግዙእ ናይ ኢትዮጵያ፣ ልኡኽ ናይ ኢትዮጵያ፣ ዋላ ሓንቲ ግን ንኤርትራ ኣይጠቅም። 100 ዓመት ተገዚኣ ኤርትራ ሓንቲ መዓልቲ ድሕና ኢልካ 10 ኤሮ ሓዊልላ ኣይፈልጥን። ሓደ ወዲ ስውእ እንኳን ኣድሪሩ ኣይፈልጥን። እንታይ ዓብሰልካ እዚ ኢትዮጵያዊ? ደቂ ተላባይሩ፣ ወዲ ተላባይሩ እንታይ ገብረላ ንኤርትራ? መንነቱ ኤርትራ ኾን። እዚኦም ዝወለድዎምን ደቆም፣ ደቂ ደቆም ዝምውልዎምን ከዓ ገና ነዛ ሃገር እዚ ሰላም ይኸልእዋ ማለት እዩ። እንታይ እዩ ግን ዝመስል? ኣብዚ ኣንፈት ናትና ኣተሓሳስባና ኣብ ሰላም ዘሎ ህዝቢ ኤርትራ ካብ ሕሉፍካ ክትመሃር ኣለካ። ጸላኢ ክመጽእ ከሎ ኩሉ ግዜ ጋቢ ተኸዲኑ እዩ ዝመጸካ። ከላሽን ዓጢቑ ገለ መለ ኣይኮነን ዝመጸካ። ጋቢ፣ ኣነ ቀሺ የብለካ፣ ኣነ ሕያዋይ እየ፣ ኣነ ንጹህ ነቢ የብለካ። ነዚ ዘሎ መንግስቲ ደሎን ዘየለን ሕብሪ ክህቦ ደሊ። ዝተሸጠ ባሕሪ ኣሎ ኢልኩም ትሓስቡ? ናይ ኤርትራ ባሕሪ ዝትረፍ ዓሳ ናይ ኤርትራዊ እውን ዝሽየጥ የለን ብዘይ ፍቓድ እቲ መንግስቲ። ዓሳ እየ ዝብለኩም፣ ዓሳ። ሓንቲ መርከብ ናይ ጸላኢ ኣብቲ ባሕሪ እስትረፍ ሓደ ናይ ቱሪስት እንድሕር ኮይኑ ብዘይ ፍቓድ ናይ ዝኾነ ይኹን መንግስቲ ኤርትራ ሓደ ዓሳ ክገፍፍ ፍቓድ የብሉ። ምሽ እየ ዝብለኩም፣ ባሕሪ ብምሉኡ ክሽየጥ። ምሽ እየ ዝብለኩም፣ ምስ ኢትዮጵያ ሓደ ኣካል ኮይንና ክንድመር። ዓሰብ ሃብዎም ንደርጊ ክበሃል ከሎ ኣብ 89፣ ኣብ 90 ዓመተ ምህረት። ድሕሪኡ ሰላም ክትረኽቡ ኢሎም ክጉስጎሱ ከለዉ ገና ኣብ በረኻ ከለዉ ጽንኩር ኩነታት። ክሳዳ ዝተቖርጸት ኤርትራ ኣይንደልን ዝብል ነበረ ውድብ ህዝባዊ ግንባር። ሕጂ እውን ትውድብ ኣሎ ስጋዕ ሕጂ። መሪሕነት ህዝባዊ ግንባር፣ እቲ መሪሕነት ከ ኣሎ ስጋዕ ሕጂ። ካብ ኣቦታትና እንታይ ንምሃር? ብዘለዉ ህይወቶም መጽሓፍቲ እዮም ንምሃር። ሓደ ደራሲ እኮ መጽሓፍ ካብ ሓደ ሰብ ሓቲቱ ሓቲቱ እዩ መጽሓፍ ዝሓትም። ብኣካል ግን መጽሓፍቲ ኣለዉና ኮፍ ኢሎም ኣብቲ ሃገር። እንታይ ሽግር ሕሊፎም፣ እንታይ ሽግር ሕልልፍ ኣለዉ፣ እዛ ሃገር እዚኣ ክትህልው እንታይ ይገብሩ ኣለዉ፣ ንዖም ነንብቦም። ካብቲ ሓደ ዝተጻሓፈ መጽሓፍ ዘይኮነ ብህይወት ከለዉ ነንብቦም። በላሕቲ ተኮይንና ብህይወት ከለዉ ነንብቦም መጽሓፍቲ እዮም። ምረትን ቅንጅሕትን ሕሊፎም ክሳብ ሕጂ ሓንቲ መዓልቲ ጻዕዳ ጋቢ ተኸዲኖም ዘይፈልጡ። ክሳብ ሕጂ ትርጉም ጽድቅን ሓጢኣትን ዘይፈልጡ በጀካ ሃገርን ህዝብን። እዚኦም እዮም መጽሓፍቲ። ኣማጻጽኣ ናጽነት ዘይሸገሮም ሲ ንሰላም እንታይ መጺልካ ሲልካ ራዕራዕራዕራዕራዕራዕ ኣብኡ ኣፍኩምን ኢድኩምን ንሓዝ። ምዉት ኣይትናፍቑ፣ መሽኩም ጸላም ኣይትናፍቑ፣ መግዛእቲ ኣይትናፍቑ መሊስኩም። ሰላም ንመን ይምልከት? ንዕኦም ይቅድም ንምልከት፣ ንዓይ ንዓኹም ኣይምልከተናን ሰላም። ሰላም ነቱ ኣብታ ሃገር ዘሎ እዩ ሰላም ዝምልከት። ዝተጨቆነ ህዝብን ወታደርን ኣለዎ። ዝተጨቆነ ሓላፍን ታራን ኣብኡ ኣሎ። ሰላም ቅድም ንዕኡ ምልከቶ። ብልጽግትን ምዕብልትን ኤርትራ ኸ ቅድም ንዕኦም ትምልከቶም። ናተይ መርገጺ እዩ። ኣነ ከይደ ክሓትት ስትረፍ ቅድም ቶም ኣብኡ ዘለዉ ክርህዎም ኣለዎ፣ ብናተይ ቅኑዕ እንተኾይነ። ኣማጻጽኣ ናጽነት ፈልጡ፣ ኣተዓቃቕባ ናጽነት ፈልጡ፣ ኣማጻጽኣ ሰላምን ህልውቲ ውቅብቲ ሃገር ኤርትራ ኸ ይፈልጡ። ኣይኮነን ኣምሓራይ ትግራዋይ ኣድጊ፣ ማንም ጻዕዳ ኸማን ንኤርትራዊ ከዳናግሮ ኣይክእልን እዩ። ንመራሕቲ ኤርትራ ከዳናግር ዝኽእል ፍጡር የለን። ምናልባት ሰማይን ምድርን ዝፈጠረ ክኸውን ይኽእል። ንመራሒ ኤርትራ ከዳናግር ዝኽእል ኣነ ምሁር እየ፣ ኣነ በሊሕ እየ ዝብል ጻዕዳ ዋላ ኮመን የለን። ኣነ ሓያል እየ፣ ኣነ ካድር እየ ዝብል የለን። ዓለም ኣብ ትሕቲ ህዝባዊ ግንባር እምበር፣ ህዝባዊ ግንባር ኣብ ትሕቲ ዓለም ተንበርኪኾም ኣይፈልጡን እዮም። ድንብርከኹ ነይሮም እንተትኾኑ፣ ክዳኖም ክቕይሩ፣ ፓላሶ ክሰርሑ ከይደቀሱ ምሓደሩ። ጥዑም ዝደሊ እምበር ጥዑም ዝጸልእ ሰብ የለን። ጥዑም እናፈለጡ ከም ዘይፈልጡ ዝኸዱ ግን መራሕቲ ኣለዎም። ዓበይቲ መጽሓፍቲ። ዶብ መዓስ እዩ ዘይተመልከተ? ከምዚ ናተይ ኮለኩም ህውኽ ኣድግስ ጥርጡር ኣድግስ መጥፍእ ናውቲ። ጥርጡር ኣድግስ መጥፍእ ናውቲ። ኣነ ምደለኹ ኣብኡ ግን ክህሉ ኣለኒ። ምኽንያቱ እቲ ሽግር ምፈለጥክዎ። ስለምንታይ ሎማዓንቲ ዘይተገብረ? ስለምንታይ ጽባሕ ዘይግበር ምበልኩ። ሃገር ሃገር ኢና ንብል ዘለና፣ ብሓፈሽኡ ሃገር ብዓብዩ። ኣየናይ ቀዳማይ ተሰሪዑ፣ ኣየናይ ካልኣይ ተሰሪዑ፣ ኣየናይ ሳልሳይ ተሰሪዑ ቅድሚ ምስርዑ ኣንፈቶም ዝፈልጡ እዮም። ስለምንታይ ቀዳማይ ኮይኑ፣ ስለምንታይ ካልኣይ ኮይኑ፣ ስለምንታይ ሳልሳይ ኮይኑ ናቶም ኣንፈት ዝፈልጡ እዮም። ምኽንያቱ ኣንፈት ኣተሓሳስብኦም ህላዊኦም ስለ ዝገልጽ መራሕትና። ኣብ ግዜ ሰላም ህዝቢ ከይዱ ዋላ ኩሉ ጭልጥ በል ኣብቲ ገምገም ዘሎ ኩሉ ዋላ ሕንኩኽ ኢሉ ከይዱ እንታይ እሞ ከቢዱ ንሕና ከማን ከይድና ኣይኮነን እንደ ህዝቢ ገዛ ዓጽዩ ከይዱ ዋላ ነቲ ገዛ ከማን ሸሞንተ መፍትሒ ግበረሉ። ካብ ሕሉፉ ዘይመሃር ህዝቢ ተሎ ኺድ ኣብ ትሕቲ ዓጋመ ክንብርከኽ ደሊ ይኺድ ፋሕ በል። እንታይ ኮንኩም ኢኹም ትጭነቑ? እንታይ ኮይንና ኢና ንህዝብና ነጨንቖ? መንእሰይ ይኸይድ ኣሎ ጉሕጉሕ ኢሉ ዋላ ደቁ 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 ኺድ። ንምንታይ ይኸይዱ? 20 ዓመት ኣብ ድፋዕ ኮፍ ዝበለ ወታደር ኸይድ ኣሎ። እሞ ኣስቒሉ ድሓስብ ነይሩ ዕምቆት እምበር ኣንፈቱስ ኣይፈልጥን ነይሩ። ኣንፈቱ ንህዝብን ኤርትራን ዘይፈልጥ ወታደር ጥራይ ድኸይድ። ዕርፍቲ ኺድ ኢሎሞ እንታይ ኢሎሞ? እሞ ኣብ 3 ወርሒ ሲ 10,000 ንወርሒ ክጅምርሉ ደሊኹም? ሰላም ተረኺቡ ድሕሪ ሰላም ዝመጽእ ኸኣ እንታይ እዩ? ራህዋን ቅሳነትን ይመጽእ፣ ብልጽግና መጽእ፣ ዕብየት መጽእ። ኣነ ዝሕዝነኒ ግን ኣሎ እዚ ህዝቢ እዚ። ኣብዚ ሕጂ ኤርትራ ሰላም ትረኽበሉ፣ ኢትዮጵያዊ ንዓሰብ ይመጽእ፣ ኤርትራዊ ካብ ዓሰብ ከኣ ንኢትዮጵያዊ ክልምን ይኸይድ። ትግራዋይ ንባጽዕ መጽእ፣ ኤርትራዊ ከኣ ናብ ትግራይ ኣብ ትሕቲኦም ቁማል ክኣሪ ኸይድ። እዚ ድዩ ሰብ ድበሃል? እዚ ድዩ እዚ ህዝቢ እዚ? ምውት ድናፍቕ ህዝቢ ኢኻ ትብሎ ነዚ። ንምንታይ? ኣነ መምህር እየ መቐለ ተቖጺረ ኣለኹ። ቆማል ናይ ዓጋመ ብላዕ ኸይድካ። መምህር ክትከውን ኪድ ባጽዕኻ ንኺድ። ዓቕሚ እንተለካ ስጋዕ ድረሁ ሎሚ እንዲ ሰላም ተኣውጁ። ኤርትራ እዛ ንእሽተይ ሃገር ትምዕብለሉ ብዓቕምና ትህነጽ ሃገር ኣይኮነትን። ናይ ደገ ሓይሊ ክንረክብ ኣለና ህዝቢ፣ ናይ ህዝቢ ሓይሊ። ኩሉ እዚ ኤውሮጳ ኣብ ዘሎ ስደተኛ ኺድ ምባል ጠፊእዎ ኣይኮነን። ብደይ ስደተኛ ክነብሩ ስለ ዘይክእሉ እዮም። ሓይሊ የብሎምን። ህዝቢ ሓይሊ እዩ። ኤርትራ ኸኣ ህዝባ ናታ ጥራሕ ስትረፍ ናይ ደገ ከተምጽያ። ስለምንታይ ህንዳውያን መምሃራን ኣለዉ ኣብ ኤርትራ? ሓይሊ ናይ ምሁራን ውሒዱ ስለ ዝጸንሐ ሰንኪ መግዛእቲ። ክንደይ ሚልዮናት ዶላራት እዮም ዝኽፈሉ እዚኦም? ንምንታይ? እቲ ኣብኡ ዘሎ ሕብረተሰብ ክመሃር ስለ ዘለዎ። እዛ ሃገር ክትህነጽ ተኾይና ኸኣ ካብ ደገ ክመጹ ኣለዎም። ምኽንያቱ ዓቕምና ናትና ውሑድ እዩ። ኢንቨስት ክገብሩ እዮም ኢትዮጵያውያን። እንድሕር ክትልምን ከይድካ ኣብ ዓጋመ ኺድ፣ መን ደኣ ኢንቨስት ክገብረላ? እንድሕር ተጸርጊፍካ ክትከይድ ኪድ። ድሕሪ ሕጂ ዶብ ክዕጾ እዩ ን10 መዓልቲ። መን ኢልኩም ን10 መዓልቲ ተኸፊቱ? መን ኢልኩም? ባዕልኹም። 10 መዓልቲ ኢሎም ዝእውጁ ኸ መን እዮም? እቶም ነቲ ህዝቢ ከጽንቱ ዝደልዩ። ድሕሪኡ ክዕጾ እዩ። 10,000 ካብ ትኸፍል፣ 70,000 ካብ ትኸፍል፣ ውጻእ ሎማዓንቲ። ምኽንያቱ ድሕሪ 10 መዓልቲ ክትዕጾ እያ። መን እዩ ከምኡ ዝብል? ጸላኢ መጋበርያ እዩ እዚ ማስ ሜድያ ዝደጓውሕ። ኣብዚ ኮፍ ኢሎም ጠጥዑም እንዳበልዑ ሃገራውያን ተመሲሎም ለይትን ቀትርን ነቲ ኣብ ውሽጡ ዘሎ ህዝቢ ጎስጒሶም ዘውፅኡ። ውፃእ ህደም መንእሰይ ኢሉ ዝዛረቡ ሜድያታት ምሽ ትሰምዑ ኣለኹም ጅለንቀነ። ውፃእ መንእሰይ ክትወፅእ ኣለካ ክትሃድም። ናበይ ክወፅእ? ብዛዕባ መን ይዛረብ ኣሎ እዚ ሜድያ እዚ ሕጂ? መጀመርያ ኣንፈት ኣተሓሳስባና ዕሙቕ ኣቢልና ክንሓስብ ኣለና። ናበይ ኢና? መን እዩ ከምኡ ዝብል ዘሎ? ከምኡ ስለ ዝበለ ሓቁ ሓቁ ኢልካ ኮሜንት ትፅሕፍ ኤሪትራዊ ዲኻ? ኣይኮንካን። ተኾንካ ኸ ገና መግዛእቲ ትናፍቕ ኣለኻ። ዶብ ን10 ዓመት ወይ ን10 ወርሒ ምዕፃው ምኽፋት ዝበሃል የለን። ናይ ሰላም እንድሕር ተኣዊጁ ናይ ሰላም ምስቲ ብኡ ዘሎ ጎረቤት ሎሚ ክራኸብ እዩ፣ ፅባሕ ክራኸብ እዩ፣ ድሕሪ ፅባሕ ክራኸብ እዩ። ሎሚ ክኽፈት እዩ፣ ስጋዕቲ ሰላም ዘለኻ ክቕፅል እዩ። ነረኻኽቦ ንዝምልከት ኢሚግሬሽን ናትና ሒዝዎ ኣሎ። ዝምልከቶ ኣካል ፕሬዚደንት ይምልከቶ፣ ጀነራል ኣይምልከቶ፣ ዝምልከቶ ኣካል ኣሎ ናይ ፀጥታ። እቲ ናይ ፀጥታ ከዓ ሒዝዎ ኣሎ ባዕሉ። መዓስ ከፍቶ፣ መዓስ ዓፅዎ፣ መዓስ እቲ ሕጊ ደልብሶ፣ መዓስ ይፍንው ዝገብሮ ንዑ ምልከት። ከም ሰባት ርእይቶና ክንህብ ንኽእል። ከዋ ሓለፈ ተረፈ እምበር ኢልካ ደጋፊ ተመሲልካ ዝነበርካ እዛ ሃገር እዚኣ ተዋሪዳ፣ እዛ ሃገር እዚኣ ተበላሻ፣ እዛ ሃገር እዚኣ መስጣ ውረዶም፣ ንሕና ትም ኢልና ንርኢ ኣለና፣ መሰልና ክንዛረብ። መን መሰል ሂብካ? መሰልካ የብልካ እንተይኮነሲ መሰል ናትካ ግን ፍለጥ ቅድም። መሰልካ ቅድሚ እቶም ኣብኡ ዘለዉ ኣይኮነን መሰልካ ክትዛረብ። ግቡእኻ ቅድሚ እቶም ኣብኡ ዘለዉ ሓሳረ መከራ ዝረኽቡ ኣይኮነን። ቀዳማይ ደረጃ ካልኣይ ደረጃ ዝብል ኣሎ ግን ዋላ ኣብቲ መሰል። መሰልካ እንተትኸውን ነይሩ ኣብቲ ድፋዕ ገዲፍካ እዮም ወፅኻ ምሳይ ምስ ሄኖክ። መሰለይ ከ ግቡኦይ እኮ እዩ ኣነ ኣብቲ ሃገር ከም ኣነ ከበርክት። ህይወተይ ክመርሕ ግን ነቲ ሒዝዮ ዝነበርኩ ብረት ጠንጢነ እየ መፅየ። ኣነ ዲ ኣነ ክመስል ኣይደልን። ወዲቐ ክትስእ ኣለኒ ግን ኢለ ተሲእ ኣለኹ። ኣበይ? ኣብ ዝድሕሸኒ ፅቡቕ ዓራት እናደቆስኩ፣ ፅቡቕ መግቢ እናበላዕኹ፣ ፅቡቕ ክዳን እናተኸደንኩ፣ እናተኸደንኩ ግን ንእሽተይ እጃመይ ከበርክት ኣለኒ። ምንታይ? ምኽንያቱ ምስ ዘሎ ዓውሎማ ናይ ሶሻል ሚድያ ወይ መራኸቢ ብዙሃን ናይዚ ቴክኖሎጂ ዘሎ። ኣነ ኤርትራዊ እየ። ብኤርትራውነተይ ክሕበን ኣለኒ። እንተሞትኩ እውን ብኤርትራውነተይ ክቕበር ዘለኒ ኣነ። ኣነ ተጋግየ ካብ ጌጋይ ተኣሪመ ግን ህዝበይን መንግስተይን ከኣ ናተይ ሓደ ቀዳማይ ዝኣምነሉ መርገፂ እዩ። ልዕሊ ዝኾነ ይኹን መትከል ህዝባዊ ግንባር ይኣምን ኣነ። ልዕሊ ዝኾነ ይኹን ናተይ እዩ። ልዕሊ ዝኾነ ይኹን መትከል ህዝባዊ ግንባር ኣነ ይኣምነሉ። ልዕሊ ዝኾነ ይኹን ንህዝቢ ኤርትራ ከኣ ኣነ የፍቅሮ። ክፍቀርን ክኸብርን ስለ ዘለኒ እየ ግን ክጸድቕ ኢለ ኣይኮንኩን። ኣነ ኣብ ቤተክርስትያን ኣይኮንኩን ድምድር ዘለኹ። ኣብዚ ሕማቕ እናተዛረብኩ ኣይኮንኩን ኣነ ዝጸድቕ። ህዝበይ ግን ዘፍቅሮ እንተሎ ልዕሊ ኩሉ ኣነ ህዝቢ ኤርትራ እየ ደፍቅር። ዘኽብሮ እንተሎ ህዝቢ ኤርትራ እየ ዘኽብር። ኣነ ክኸብርን ክፍቀርን ስለ ዝደለኹ እየ። ካብ ሕሉፍ መግዛእቲ ሕድሕድ ኣሕዋት እንድሕር ክቃተሉ ነይሮም፣ ነዚ ኣደቂሶም ከኣ ሕድሕድ ተፋቒሮም ናጽነት እንድሕር ኣምጺኦም፣ ሕጂ ኸ ኣብ ግዜ ሰላም ሕድሕድ ተሓጋጊዝና ሃገር ክንሃንጽ ኣለና። ሕድሕድ ተኻቢርና ህላዌና ክነረጋግጽ ኣለና። ደሓመቐ ኤርትራዊ ኣብ ዓጋመ ከይዱ ሰግድ ድሞተ ብህይወቱ ከሎ ሓላፊ በሎ ዋላ ገለ ክንደይ ሓለፍቲ እኮ ኣብ ዓመት ሙሉእ ተቐሚጦም እዮም ኣብ ሆቴል ምስጢር ናይ ህዝባዊ ግንባር ክህቡ። ደሎ እንደለን ምስጢር ምስ ሃቡ ግን ነብስኹም ከኣሉ ሕዝብ ስሩማ ውድብና ካብዚ ንላዕሊ ኣይትኽእለኩም ኢሎም ተሰጉ ሓለፍቲ ኣለዉ እኮ። ስጋብ እቲ ሓላፍነቶም ናቶም ዝወስዱ ግን ደየለ በሊዖም፣ ደየለ ሰትዮም፣ ደየለ ከዓ ኣዋልድ ንኣሽቱ ዘይሮም። ዝተወደአት ሓሳብ ግን ወዲእኹም ኣለኹም ኪዱ ኢሎሞ። ህዝባዊ ግንባር ምስ ጸላእቱ ጥራሕ ኣይኮነን ኮ ዝቃለስ ዘሎ። መትከል ህዝባዊ ግንባር ልዕሊ ዝኾነ የፍቅሮ ኣነ። መርገጺኡ ስለ ዘይቅይር እዩ። ሓደ ለኽባጥ ግን ኣብኡ ክፈሪ ክእል እዩ። ሓደ ሙሽሙሽ ኣተሓሳስቡ ግን ኣብኡ ኣንፈቱ ዘይፈልጥ ግን ክፈሪ ክእል እዩ። ተጋዳላይ ነይረ፣ ኮነሬል ነይረ፣ ጃፓን ነይረ፣ ኣነ ቀሺ ነይረ፣ ጳጳስ ነይረ ኢሉ ድልየቱ ክገብር ደሊ። ሕጊ ግን ኣሎ። ሕጊ ግን ኣሎ። ሕጊ የለን ዝብለኒ ብኤርትራ የለን። ሕጊ ኣሎ። ሓዊ ሓዊ ጨኑ ሕጊ። ዝበደለን ዝቐተለን ዝረበሸን ኣለዎ ሕጊ። ሃገር ዝሸጠ ኣለዎ ሕጊ። ብሕጊ ኤርትራ ይሕተት። ሕጊ ኣሜሪካ ይብልና፣ ሕጊ ጃፓን ይብልና፣ ሕጊ ኣፍሪቃ ይብልና። ንሕና ሕጊ ናይ ኤርትራ ግን ኣለና። ስለዚ ንሕና እንታይ ኢና እናፍቕ ዘለና? መግዛእቲ። ንሕና እዞም ኣብዚ ሶሻል ሜድያ ንነጥፍ እንታይ ኢና ኣለና? ኣንፈትና ናበይ ምዃኑ ዘይንፈልጥ። ኣንፈቱ ዘይፈልጥ ሕብረተሰብ እንታይ ምዃኑ ንህይወታ ዘይፈልጣ። ኣንፈት ኣተሓሳስብኡ እንታይነቱ ዝገልጽ ምዃኑ ሕብረተሰብ የለን። ኣንፈትና ምስ ዝነፈሰ ንፋስ ንኸይድ ኣለና። ኣንፈትና መምስ ዝሓሰቦ ሜድያታት ጽልካ ነጣቕዕ ኣለና። ኣንፈትና ምስ ዝኾነ ሰላም የለን ተሸይጣ ባሕሪ፣ ዝሽየጥ ባሕሪ ስትረፍ ኢለኩም እየ። ዓሳ ሓደ ሓደ ተሸይጡ ድብለኒ ሰብ እንተሎ ጭብጢ የምጻለይ ንዓይ። ሓደ ዓሳ ኣይኮነን ኣምሓራይ ኣድጊ፣ ኣይኮነን ኦሮሞ ነፋጥ ትግራዋይ፣ ንኤርትራ ክትገዝኣ ባሕሪ ስትረፍ ካልእ ዓለም ተሓያል እውን ክትገዝኣ ዓቕሚ የብላን። ንመን ሒዛ? ነቶም ብሉጻትን በላሕትን መራሕቲ ሒዛ። ሓያል ህዝቢ ከኣ ኣሎ ምስኡ። ህዝቢ ኤርትራ ዕድለኛ እዩ፣ መራሕቲ ህዝባዊ ግንባር ምዃኖም ሓለፍቲ። ሓለፍቲ ኤርትራ ከኣ ዕድለኛታት እዮም። ጽኑዕን ተባዕን ህዝቢ ኤርትራ ምዃኑ ህዝቡ ማለት እዩ። ባሕሪ ኤርትራ ኣይሽየጥ ኣይቁርመም፣ ዓሳ ኤርትራ እውን ብዘይ ፍቓድ ኣይሽየጥን እዩ። እታ ጥብ ዝበለታ ሓንቲ ማይል ከማን ደይ ናትና ባሕሪ፣ ደይ ናትና መርከብ ክትኣቱ ኣይትፍቀድን እያ። ኣለዎም ባሕረኛታት። ብባሕሪ ባሕረኛታት፣ ብሰማይ ጠፈረኛታት ኣለዋ እታ ሃገር። ብምድሪ ከኣ ታንከኛታት ኣለዉ። ኣብ ግዜ ሰላም፣ ሰላም ተረኺቡ፣ እወ፣ ሕረስ ሓረስታይ ንገድ ነጋዳይ ድብል እዩ ሰላም እንድሕር መጺኡ። ኩሉ ወታደር ዕርፍቲ ኺድ ተባሂሉስ ንኢትዮጵያ ኸይድ ትብሉ ኣለኹም ገሊኹም። ኣነ ብጽሑፍ ስለ ዝረኣኹ እየ። ዓሻ ተኾይኑ ዳኺድ። ኢትዮጵያ እንታይ ክረክብ? ኢትዮጵያ ንኢትዮጵያ ከማን ኣይጠቐመቶምን። ብኻራ ተሓራረዱ ኣለዉ። 150 ዓመት ተሪፎም ኣሎ ንዓና ከርክቡና። ኣብ ኤርትራ ሰላም ኣሎ፣ ሰላም ብጽድቂ ጥራሕ ዝመጽእ ኣይኮነን። ሰላም ተኸፊልዎ እዩ ዋጋ፣ ይኽፈሎ ከኣ ኣሎ። ንሕና ቅዋም የብሉን ገለ፣ ቅዋም ናይ ኣቦታትና ኣለና። ንሕና ብቅዋም ኣቦታትና ንኸይድ። ዋላ እንተለዉ ንሱ እዩ ዝመሓየሽ። ቅዋም ናይ ጃፓን የለ፣ ቅዋም ናይ ኣሜሪካ የለ። ንህዝብና ደገልግል፣ ንሃገርና ደገልግል፣ ምሳና ምስቲ ዓቕምታትና ድኸይድ እዩ። ዲሞክራሲ ተባሂልካ ጓል ንጓል ምምርዓው ኣሎ ድዩ ኤርትራ? ወዲ ንወዲ ምርዓው የለ፣ የለ፣ ንሱ ንኻልኦም ዝጠቐምሉ። ንሳቶም ክምርዓው ደልዮም፣ ተደልዮም ኣድግን በቕልን ምርዓው። ናትና ቅዋም እንተሎ ግን ከምኡ ይመጽእን። ሓደ ኣብነት እየ ድብለኩም። ስለዚ ንሕና ኣንፈት ኣተሓሳስባና እንታይነትና ስለ ዝገልጽ ግን ኣበይ ገጹ እዩ ዘሎ ኣንፈትና? መምስ ዝነፈሰ ምንፋስ፣ ነቶም ኣጥባት ኣዴታትና ዝቆረጽሎም ኣብ እግሮም ምስጋድ፣ ነቶም ትማል ትማል ኣቦታትና ማርያም ግንቢ ዝሓንቕዎም ኣብ እግሮም ምስጋድ፣ ነቶም ትማሊ ትማሊ ሕብሪ ዓይንኹም ደስ ኣይበለናን ኢሎም ህዝብና ብኣሰቃቒ ዝጓሓፉ፣ ብናፓላት ህዝብና ዝደብደቡ፣ ን20,000 ሰማእታት ደኽፈሉና መን? ማሕበር ለማኖ ትግራይ። ኣብኡ ድንብርክኽ ኤርትራዊ እንተሎ ዓይናትናን እዩ። ዋላ ብኡ ገይሩ ከማ ንጥፋእ፣ ዋላ ብኡ ገይሩ ሃጽ በል፣ ዋላ መንነቱ ትግራዋይ ይቐይር። መርገጺኡ ዘይፈልጥ ህዝቢ እንድሕር ኮይኑ፣ ኣንፈቱ ዘይፈልጥ ሕብረተሰብ እንድሕር ኮይኑ፣ እንታይነቱ ኣይፈልጥን። ከምዚ ክቡር ፕሬዚደንት ኢሳያስ ኣፈወርቂ ዝበሎ፣ ኣብ መስርዕ ከሎ ካብ ሓንኮልኮል ዘብለልካ ተኸደልካ ሕሽካ እዩ። ሓቁ። ኣንፈቱ ዘይፈልጥ ሕብረተሰብ ተሎ፣ ዋላ ኩሉ ትግራዋይ ይኹን፣ ይኺድ ኣብኡ ምስኦም ለምን፣ ምስኦም ኪድ ቁማል ይበላዕ። ኣና ኤርትራዊ እየ ክብል እንተኾን ኮይነስ፣ በጀካ ናተይ መንነት ሲ ወርቂ መንነት ደሎ ኣይመስለንን፣ ትምክሕቲ ከይመስለኩም። ወርቂ ዝኾነ መንነት ግን ኣሎ፣ ክቡር ዋጋ ዝተኸፍሎ መንነት ኣለኒ። ኣነ ሕቡን እየ። እንታይ ሕጉሰካ ተትብል፣ እንታይ ሕብነካ? ኣነ ኤርትራዊ ምዃነ እየ ድሕበን። መንነት ኤርትራ ብውድብ ሕቡራት ሃገራት ዝመጸ መንነት የለን። ብሉጻትን ቀያሕትን ዝተኸፍሎ እዩ። መንነተይ ልዕሊ ማንም የኽብሮ፣ ይሕብንን ንኻናይ። መንነተይ እንተዘይኣኽቢረ ኣነ ኣይከብርን እየ። መንነቱ ዘይክብር ኤርትራዊ እንተለኻ ይኺድ ይጥፋእ፣ ትግራዋይ ይኹን። ኩሎም ንምንታይ ትግራዋይ ደይኹን? ዋላ ኣምሓራ ይኹን ወረ ቀይሩ። ከብዶም ዘመዶም እዮም እዚኦም። ኣንፈቶም ኣይፈልጡ። ኣተሓሳስቦም ኣበይ ገጾም ከም ዝኸዱ ኣይፈልጡ። ሰብ ይገብሮ ኣሎ ኢልካስ ንኢትዮጵያ ምስዳድ። እንታይ ክገብሩ እዛ ሸቃጦ ንኢትዮጵያ ምጽእ? መን ክገዝኣሎም ኣብ ኢትዮጵያ? ዝሞተ ሕብረተሰብ ብድኽነት ሞይቱ እኳ ጨንዩ ዘሎ። ሰማይ ጠቀስ ባላሶ ተራእዩ ፋብሪካ ርኢና ትብሉ። ናይ ክንደይ ሰብ እዩ? ናይ ደብረጽዮን? ናይ ኣባ ስብሓት ነጋ ዲኹም? ካልእ ሕብረተሰብ ትግራይ ከበይ ኣሎ? ትምህርቲ ዘይብሉ ዓድታት ኣሎ፣ ጽሩይ ማይ ዘይብሉ ዓድታት ኣሎ። ገና ብጥሜትን ብሕማምን ብሽሮኽ ዝመውት ዘሎ ህዝቢ ኣሎ ኣብ ትግራይ። ነዚ ሕብረተሰብ እዚ ሒዝካ ካብ ምሳኻ ኣብቲ ውሽጢ ሕንኩልኩል ዝብል ይኺደልካ። ንሕና ግን ኣብዚ ዲያስፖራ ዘለና ኢድናን እግርናን ንኣክብ ተኾነ ሞራላዊ ደገፍ፣ ተሓመቕና ተነፋዕና እንደገና መሊስና ኸዓ ብገንዘባዊ ደገፍ ስድራ ሰማእታት ንሓግዝ፣ ስንኩላን ንሓግዝ። ኣብዚ ዘለና ኸዓ ሕድሕድ ንከባበር። ቅድም ኩሉ የማንና ጸጋምና ዘሎ ንዓና ዝዕኑ ሜድያታት ንዕንዎ። ሓደሽቲ ሓደሽቲ ሜድያታት ይመጽእ ኣሎ። ክዓኑ ኣለዎ ግን። ንምንታይ እዩ ክዓኑ? ንሕና ብመኸተና ኢና ንዕንዎ። ደይዓኑ ሜድያ ዘሎ ከይመስለኩም። ኣበይ ኣሎ በዓል ክተት? ኣበይ ኣሎ በዓል G14 ዶ በዓል ማስቲካ ዶ ኣለዉ ድዮም? ብምንታይ እዮም ዓንዮም? ናቶም መዕነዊ ሲስተም ኣለዎ። ህዝቢ ኸዓ እዩ ድዕንዎ። ኣነ በይነይ ይዕንዎም እዩ። ንሳቶም ሓሶት እዮም ዘዳሉ፣ ንሕና ሓቂ ነዳሉ። ሓሶት ክሰዱልና ከለዉ ንሕና ኸዓ ንሓቂ ጌርና ንጉሕፎ። ኣብ መጨረሻ ህላዊኦም ደለዉ ትገብሮም። ሓሳዊ ስጋዕ ማዕጾ እዩ ድሕሶ። ኣብቲ ገዛ ገበል ኣሎ ብለካ፣ ነብሪ ኣሎ ብለካ ኣብቲ ውሽጢ ገዛ። ኣብቲ ገዛ ምስ እተኻዮ ግን ኣብቲ ማዕጾ ምስ በጽሐ ይኣቱን እዩ በልከ የለን። ሓሳዊ። ኩሉ እዚ ሓሳዊ ሜድያታት ከዓ ሕጂ ክዓኑ ኣለዎ። ሕጂ እውን ሓደሽቲ ሜድያታት መጽእ ስለ ዘሎ ከመይ ጌርና ንዕንዎ? ኣብ ነንሕድሕድና ምክብባር፣ ሕድሕድ ምትሕግጋዝ፣ ሕድሕድ ምፍቕቓር ጥራይ ደድልየና። ደይናትና ሜድያ ኸዓ ክዓኑ ኣለዎ። ደይናትና ሜድያ ክዓኑ ኣለዎ። ትፈርሑ ዲኹም? ትፈርሕ ኣለኩም ኣብዚ ሜድያ? ኣይፈርሕን እየ ዝብል እስከ ሓደ ሓደ ግበረለይ። ሓደ ሓደ ግበረለይ። ኣነ ኣይፈርሕን እየ ኣብዚ ሜድያ፣ ኣፍ ልበይ ነፊሐ ኤርትራዊ እየ ድብለኒ። ሓደ ሓደ ግበረለይ። እስከ ሓደ ሓደ ግበረለይ። ኣፍ ልበይ ነፊሐስ ኤርትራዊ እየ ኣነ ድብለኒ ኣብዚ ሶሻል ሜድያ። እስከ ሓደ ሓደ ግበሩለይ። ግበሩለይ፣ እንታይ ኮንኩም ትፈርሑ? ኣነስ ኤርትራዊ እየ፣ ብግንባረይ ህረመሉ ነዚ ህዝብን ነዚ ሃገርን ድብለኒ። ሓደ ሓደ እስኪ ግበሩለይ። ኣለኹም? ኣበይ ደኣ ኣለኹም? ሶሻል ሜድያ ንገዛእ ርእሱ ግንባር እዩ። ኣብ ግንባር ከላሽን ሒዙ ዝዋጋእስ ገጹ ከማን ክረአ ዘይደሊ ሕብረተሰብ እዩ ዘለና። ሽሙ ክነግር ዘይደሊ ሕብረተሰብ እዩ ዘለና። ኣድራሽኡ ክነግር ዘይደሊ ሕብረተሰብ እዩ ዘለና። ገና ኣብ ፍርሒ ከረፂት ኣትዩ ዘሎ ሕብረተሰብ እዩ ዘለና። ፈሪሕኻ ኣይትነብርን ኢኻ ኣብዚ ዓለም። ተቢዕኻ ኸዓ ኣይትመውትን ኢኻ። ላንጋ ላንጋ ኾንካ እንተ ነርካ ግን ሓዲግ መዲግ ኢኻ። ሓቀይ ድየ? እንታይ ኮንኩም ትፈርሑ? ሶሻል ሚድያ እንታይ የፍርሓኩም? ክሰጉን እንድዮም፣ ገፀይ ተሪኦምኒ፣ ፖለቲካ እንድዮም፣ ስደተኛ ክነግሩለይ እዮም፣ ሓኒቖም ክጉሕፉኒ እዮም። ናበይ ኢኻ ክትሕነቕ? ናብ ገሃነም? ኣበይ ገፅካ ኢኻ ትኸይድ? ኣብዚ እኮ እዩ ስጋዕ ሕጂ ካብ ጌጋና ዘይተምሃርና። እንታይ እዩ ኣንፈትና ዘይፈለጥና? ስጋዕ ሕጂ ኣብ ስርያ ትሸይን ዘላትና እኮ እያ ዘላ ኣብ ሶሻል ሚድያ። ኣነ ኤርትራዊ እየ ኢሉ ዝማጎት ኣብ ሶሻል ሚድያ ከማን ብኣካል የድልየና ኣሎ። ኤርትራዊ እየ፣ 100፣ 150 ኤርትራዊ ክብል ኣሎ። ምናልባት ኣነ ገፀይ ቀሊዐ ስለ ዝተዛረብኩ ኣይኮንኩን፣ ገና ግን ኣብ ፍርሒ ዓዘቕቲ ከም ዘሎ ስለ ዝፈልጥ እየ ኣነ። ስእልኻ ሓቢእኻ፣ ኣድራሻኻ ሓቢእኻ፣ ሰለስተ ኣርባዕተ ፌስቡክ ጌርካ በቲ ሓደ ኤርትራዊ ክትመስል፣ በቲ ሓደ ኸዓ ካልእ ሰብ ትመስል። ምኽንያቱ ገና እቲ ፍርሒ ናይ ሰኪዐት ኣብ ከብድኻ ኣሎ። ንሃገር ክትጠቕማ እንድሕር ክትክእል ኮንካ ደው በለላ። ክንደይ ዓመት ዲኻ ክትነብር? 1000 ዓመት ዲኻ ክትነብር? ሰብ ከ ብፍርሒ ድዩ ዝነብራ ንዓለም? ኣብ ኲናት እንድሕር ከይድካስ ፈሪሕኻ ትተርፍ ዲኻ? ኣይትተርፍን ኢኻ። ኩሎም እዞም ንዓና ተመሲሎም ኣብ መንጎና ኣትዮም ሓዊ ዝኣጉዱ ዘለዉ ኸዓ ብሰንክኹም እዮም፣ ብሰንኪ እቶም ኤርትራውያን፣ ብሰንኪ እቶም ኣድራሻኹም ትሓብኡ፣ ብሰንኩም እቶም ናይ ብርዒ ስም ትጥቀሙ፣ ብሰንክኹም እዩ እዚ ኩሉ ተረኺቡ ዘሎ ሽግር። ኣነ መን እየ ዝፈልጠኒ እንተትኾንካ፣ ሓዋሻይት ከኣ ንዓይ እንታይ ምበለኒ? ኣነ መን ምዃና ንሓዋሻይት ምፈለጥክዎ፣ ምፈለጠትኒ እሞ ጸላኢኻ ዕድል ኣይምረኸበን። መን እዩ ዕድል ዝኸፍተሉ ግን? ኩሉ እቲ ርእሱን ገጹን ሓቢኡ ዘሎ እዚ ሶሻል ሚድያ ንዖም እንታይ ገብሮም? ሓደ ድቕ ዝበለ ወዲ መቐለ ደንደን ሰሓል ኢሉ ኣቱ። ደንደን ሰሓል ይብለካ። ባንዴራ ኤርትራ ኣሎ። ናይ ውጩ ስእሊ ገይሩ ኣሎ። ዘፍቅሮ ሓላፊ እንድሕር ረኺበ። ናይ ኢሳያስ ስእሊ ገይሩ ኣሎ። ኩላኹም እቶም ፈራሓት ከኣ መጋበርያ ናይዚኦም ትኾኑ ኣለኹም ማለት እዩ። ንምንታይ እንተ ኢልና፣ ኩሉ ግዜ እንታይ እዩ? እቲ ፈሪሕካ እኮ ከምዚ ኢልካ ኣይትኮስኒ። ሃገር እኮ ተሓቢእኻ ኣይትከላኸለላን ኢኻ። ኣለኹልኪ ክትብላ ኣለካ። ንዓይ ክጥዕመኒ እምበር ንዓኹም ክጥዕመኩም ኢለ ግን ኣይኮንኩን ኣነ። ምኽንያቱ ህዝብን ሃገርን ኣነ እንድሕር ክብል ኮይነ፣ ኣነ ቅድም ኣነ ኢለ ቅረብ ኣለኒ። ገንሸል ክኸውን ኣለኒ። ኩሎም ኣብ ገለገለ ሚድያ ተሪእኹሞም ነዞም ጸላእትና ክጥንቅፍዎም ኣይደልዩን እዮም። ትግራዋይ፣ ትግራዋይ፣ ትግራዋይ ዝጸርፍ መስለኩም?